እቲ ታሪክ ዝጅምር ካብ ንእስነትና ካብ እንመሃረሉ ዝነበርና ትምህርቲ ቤት እዩ። ከምዚ እዩ ዝጅምር። ንሳ ኣብቲ ንምሃረሉ ዝነበርና ትምህርቲ ቤት ብጣዕሚ ብጣዕሚ ብመልክዐን ማለት ብዙሕ ሰብ ትኹረት ካብ ዝስሕባ ደቂ ኣንስትዮ እታ ሓንቲ እያ። ንዕኡ እዩ ከዓ ይመስለኒ ኩላትና ማለት ህፃን ኮይንካ ሻድሻይ ክፍሊ ወይ ሻምናይ ክፍሊ ኮይንካ ስለ ጓል ትዛረብ ኢኻ ተባሂሉ ዘይግመተሉ ግዜ ኩላትና ዕላልና ስለ ናታ እዩ ነይሩ። ስለ ምስኣ ዝኸዱ ኣወዳት እዩ ነይሩ። ስለ ከምዚ ዓይነት ተመሳሰልቲ ወረታት እዩ ነይሩ። ቁልዕነተይ ከስታውሶ ተለኹ ኣብቲ ዝተምሃርናሉ ትምህርቲ ቤት ብጣዕሚ ደስ ዝብል፣ ብጣዕሚ በቃ ማሕበራዊ ዝኾነ ፍልይ ዝበለ ህይወት ዘለዎ፣ ማለት ቆልዑት ህፃናት ኮይንና እኳ ስለ ጓል ንዛረበሉ ግዜ እዩ ነይሩ። ማለት እዚ ወቕቱ ክኾን ይኽእል እዩ፣ ናይ ዝቐረባ ዓመታት ዝኾንና ተባዕትዮ ከምዚ ዓይነት ባህሪ ክህልወና ይኽእል እዩ ኢለ እየ ግምት። እቲ ቤት ትምህርቲ ብዙሕ ዘዕልለላ፣ ናይ ብዙሕ ሰብ ትኹረት ዝሰሓበት ህፃን እያ ነይራ። ኮታስ ምስኣ ዝኸዱ ደቂ ተባዕትዮ ስለ ናይ ቀጻሊ መዓልቲ ዛዕባ ኣርእስቲ ኮይኖም እዮም ዝውዕሉ ነይሮም። እዚ ማለት ብጣዕሚ ኣብ ትኹረት ዝኣተወት ሰብ እያ ነይራ። ህይወታ ዝተወለደትሉ ቦታ ዋላ ግጁፍ ኢኮኖሚ ዘለዎም ኣይኹን፣ ጽሬታ፣ ኣነባብራኣ፣ መልክዓ፣ ጨጉራ፣ ኩሉ ነገራ ማራኺ እዩ ነይሩ። ንዕኡ እዩ ከዓ ነይሩ ኩለና ንፈትዋ ዝነበርና። ኩለትና ቁልዕነት ዋላ ይኹን እምበር ኣፍቂርናያ ክብል ይኽእል እየ። ግዜ ህፃንነትና እንዳሕለፍና ምስ ከድና፣ ንሳ 10ይ ክፍሊ ኣብ ዝንመሃረሉ ግዜ ውፅኢት ስለ ዘይመፀላ ኣብ ገዛ ምውዓል እያ ጀሚራ። ብኡታት ዝተለዓዓለ እቲ ገዛ እውን ንእሽተይ ዝተፈላለዩ ኣብቲ ግዜ ንሱ ካባና ብመልክዕ ዋላ ብዝንኦም ብተፈላጥነቶም ዝሓሹ ሰባት ስለ ዝነበሩ፣ ንዕኦም ክትረክብ ኣብ ትወፀሉ ግዜ ብዙሕ ምስ ወላዲታ ናይ ዘይምስምዕማዕ ነገራት ነይሩ። እና እዚ እዩ ቀፂሉ። እዚ እንዳቐፀለ ምስ ከደ ወላዲታ እውን ፅቡቅ ኢኮኖሚ ዘለዋ ኣይኮነትን። ኣቦአን ምንም ሓበሬታ የብለይን። ኣበይ ከም ዘሎ፣ ኣበይ ከም ዝነብር፣ መን ከም ዝኾነ ንፈልጦ ነገር የለን። ብሽም ኣቦኣ ጥራይ ኢና ንፈልጦ። እናበለ እውን ቀፀለ። ዓበና እሞ ኣነ እውን ከም ናታ ተመሳሰሊ ውፅኢት ይመፅለይ ኣይሓለፍኩን። ፅቡቅ ውፅኢት ኣይመፀለይን። እዚ ማለት ከዓ ናብ ዩኒቨርሲቲ ዝኣትወሉ ነጥቢ ኣይረኸብኩን ማለት እዩ። ብምቕፃል እዩ ነይሩ እቲ ዓብዪ ናብ ህይወተይ ዘይርስዖን ግዙፍ ዝኾነ ተጓንፎ ከጋጥም ዝጀመረ ካብዚ ግዜ እዚ ንድሕሪት እዩ ነይሩ። ኣዲኣ ስዋ እያ ትሸጥ ነይራ። ኣብዚ ኣዲኣ ስዋ ትሸጠሉ ዝነብራሉ ንእሽተይ ጎጆ ገዛ ማለት እዩ። ንዓኣ ንምርኣይ ኩላትና ናይቲ ከባቢ ዋላ ናይ ርሑቕ ከባቢ ካብ 18 እስካብ 25 ዕድሚኦም ዘለዉ ሰባት፣ ስዋ ብዘየግድስ ስተ ኣይትስተ እቲ ገዛ ከም መእከቢ ኮይኑ፣ ከም መእከቢ ማለት ብናታ ብዙሕ ሰብ ስለ ዝፈልጣ ብናታ ሽም እቲ ገዛ ክፍለጥ ይጅምር። ኣዲኣ ፅቡቅ ስዋ ትሸይጥ ትጅምር። ንሳ እውን ነዲኣ ክትሕግዛ ትጅምር። ከምዚ እንዳበለ ህይወት ይቕፅል። ኣብቲ ስዋ ዝሸጣሉ ቦታ ዋላ ሓደ ዘይመፅእ መንእሰይ ኣይነበረን። ኩሉ መንእሰይ ዝእከበሉ ቦታ እዩ ነይሩ። እና ንእስነትና ዘይርሳዕ ነገር ኮይኑ ንክቕፅል ካብ ዝገበሩ ቦታታት እቲ ሓደ ንሱ ይመስለኒ። ዝተፈላለዩ ዕላል እንዕለሉ፣ ስዋ እንዳሰተና ዝተፈላለዩ ነገራት ንዓኣ ንርእየሉ መንገዲ እውን እዩ ነይሩ። ይኹን እምበር ስለ ንሳ ነውርየሉ እምበር ንዓኣ ከም ነፍቅራ ንዛረበሉ ቦታ ኣይነበረን። ኣብ ጎኒ ሓደ መሓዛይ ነይሩ፣ ብጣዕሚ ከም ዝፈትዋ ከም ዘፍቅራ ዝፈልጥ። ንሱ ጥራይ ነይሩ ይመስለኒ ብቐረባ ካብቶም ናተይ ኣብ ውሽጠይ ዘሎ ስምዒት ዝፈልጡ ሓደ ሰብ። ዘሕዝን ነገራት ብድሕሪኡ ምፍጣር ጀሚሩ። ምስ ኣዲኣ ብዙሕ ክስማዕማዕ ኣይከኣላን ብኡ ምኽንያት እዩ። ሓደ መዓልቲ ኣንሕና ብዘይንፈልጦ መንገዲ፣ ማለት ኣብቲ ገዛ ንእከብ መናእሰያት ብዘይንፈልጦ መንገዲ ምስ ኣዲኣ ንዓዲ ዓረብ ንክትከይድ እና ኣብኡ ከይዳ ከዓ ንክትሰርሕ እየን ተዘራሪበን። በዚ መሰረት ተዘራሪበን፣ ንሳ ኣንሕና ብዘይንፈልጦ ምኽንያት ኣጋጣሚ ካብ ዓይንና ተኸዊላ ኣብቲ ገዛ ከይድና ዋላ ሓደ ሰብ ክንረክብ ኣይከኣልናን። ኣዲኣ ጥራይ ኢና ንረኽባ ዘለና። መሓዙታ ክንረኽበን ኣይከኣልናን። ንሳ ክንረኽባ ኣይከኣልናን። እቲ ገዛ እቲ ዝነበሮ ናይ ድምቀት ማለት እዞም መናእሰይ ተኣኪቦም ዝፈጥርዎ ምስተን ናታ ኣዕሩኽ መሓዙት ማለት እዩ። ኩለና ንፈጥሮ ነበርና ድባብ ፈዚዙ እቲ ገዛ ኣይደመቐን ከም ቀደሙ። ብድሕሪኡ እቲ ስዋ ብዙሕ ማለት ብዙሕ ዝገነነ ሽም ኣይነበሮን። እቲ ናይቲ ገዛ ስምዒት ወይ ከዓ እቲ ተኣኪብና ንፈጥሮ መንፈስ እዩ ኣብቲ ገዛ ዘእክበና ነይሩ። ድሕሪ ምኻዳ ኣዲኣ እውን ፅቡቕ ስራሕ ክትሰርሕ ኣይከኣለትን። ኣብቲ ገዛ ዋላ ሓደ ሰብ ኮፍ ክብል ኣይከኣለን። ሓደ ቆልዓ ነይሩ ጥራይ ዘይርስዖ፣ ንሱ እዩ ብተደጋጋሚ ኣብቲ ገዛ ኮፍ ዝብል ነይሩ። ንብዙሕ ግዜያት ብተደጋጋሚ ማለት ኩሉ ግዜ ዋላ ንኺድ ዋላ ንቐንስ ሓደ ሓደ ሻዕ ንኸደሉ ግዜ ንረኽቦ ነበርና ሓደ ሰብ ጥራይ ነይሩ። ካብ ኣብቲ ከባቢ ዝነበሩ ናትና ዕድመ ተመሳሳሊ ዘለዎም መናእሰያት እቲ ዝሓሸ ማለት ግጁፍን ቆንጆን እዩ ነይሩ፣ ምልኩዕን እዩ ነይሩ። እና ከምዚ እንዳበለ ታሪክ ቀጢሉ ቀጢሉ ንብዙሕ ግዜያት ካብቲ ናይ መስተ ሱሱ ወልፉ ክለቅቕ ኣይከኣለን እቲ ቆልዓ። ኣዲኣ እውን ዝፀመቐቶ ስዋ እንዳመጨጨ ማለት ከም ቀደሙ ሰታይ ስኢኑ ክተርፍ ጀመረ። ህይወት ናይቲ ገዛ ድሕሪ ምኻዳ ክጥልምት ጀመረ። ከይዳ ከም ንቡር ህይወታ ጀመረት። ህይወታ ምስ ጀመረት እውን ሽዑታት ኣከባቢ ነይሩ። ከይዳ ከባቢ ሓደ ዓመት ኣብ ዝተቐመጠትሉ እዋን ኣነ ካብቲ ዝነብረሉ ዝዓበኹሉ ሰፈር ናብ ካሊእ ቦታ ከይደ ምንባር ጀሚረ። ንዕኡ እዩ ከዓ ንዓኣ ብፌስቡክ ማለት እዩ ረኺበያ። እቲ ዘሎ ነገራት ህይወታ እንታይ ከም ዝመስል ክነዕልል፣ እቲ ግዜ ህፃንነትና ቆልዕነትና ኣብቲ ትምህርቲ ቤት ክንዝክሮ ጀመርና። ኣነ እውን ኩል ግዜ ካብ ስራሐይ ተመሊሰ ንዓኣ ክዕልል ከዋግዕ ጀመርኩ። ፅቡቕ ነይራ ንሳ፣ ብፅቡቕ ተዕልለኒ፣ ከም ኣብ ጎና ዘሎ ኣብ ቀረባ ዘዋግዕ ሓዋ ኮይነ እየ ዝቐፀልኩ። ሓደ መዓልቲ ከም ዕላል ዘልዕልናዮ ርእሲ ነይሩ። እቲ ርእሲ ስለ ፍቕረኛ ወይ ከዓ ኣፍቃሪ ኣለዋ ዶ የብላን፣ ኣነ ኸ ከመይ ኣለኹ ዝብል ጥያቄታት ክንዕልል ጀሚርና። ሓደ ክትርስዖ ዘይትኽእል ኣብ ገዝኦም ስዋ ዝሰቲ ዝነበረ ጎበዝ ከም ዘሎ፣ ማለት ናትና ተመሳሳሊ ዕድመ ከም ዘሎ፣ ብፌስቡክ እውን ከም ዝረኽባ፣ ምስ ኣዲኣ እውን ከም ዘራኽባ፣ ብዙሕ ግዜ ካብቲ ገዝኦም ከም ዘይፍለ፣ ናይ ኣዲኣ ካብ ዝነበሩ ናትና ተመሳሳሊ ዕድመ ዘለዎም ስዋ ዝሰትዩላ ተጠቀምቲ እቲ ሓደ በይኑ ጥራይ ከም ዝኾነ፣ እቶም ካልኦት ከም ዘየለዉ፣ ኩሉ ዕላል ክተዕልለኒ፣ ኣዲኣ ከም ዝተፃገመት፣ ብዙሕ ፅቡቕ ኩነታት ከም ዘየላ ክተዕልለኒ ትጅምር። እንዳበልና ወግዕታትና እንዳቐፀልና እንዳሃለና፣ እቲ ወዲ ብጣዕሚ ብትኹረት ቀልባ ከም ዝሰርቆን ናይ ምፍታው ስምዒት ከም ዘለዋን፣ ዋላ ብኣካል ብዙሕ ዘሕለፍዎ ግዜ ኣይሃሉ፣ እቲ ብፌስቡክ ዘዕልልዎ ዝደዋወልዎ ነገራት ውሽጣ ከም ዝሰርቃ፣ ንሱ እውን ብጣዕሚ ከም ዝፈትዋ ዝነበረ ከም ዝነግራ ክትነግረኒ ጀመረት። ኣብቲ ግዜ ንሱ ኣነ ኣብ ውሽጠይ ዘሎ ንዓኣ ናይ ምፍታው ናይ ድሌት ክነግራ ኣይከኣልኩን። እቲ ድሌት ክነግራ ስለ ዘይከኣልኩ ይመስለኒ፣ ይቅርታ፣ ውሽጠይ ክቐስን ኣይከኣለን። ውሽጠይ ክቐስን ስለ ዘይከኣለ፣ በቃ ኣብ መንጎ ክነግራ ዶ ክገድፎ ዶ ዓይነት ስምዒታት ተሓዋዊሱ ውሽጠይ ክርብሾ ጀመረ። ኣይኮነን፣ ኣይተሳኽዐን፣ ኣይነገርኳን። ኮይኑ ግን ምፅሓፈይ ምድዋለይ ኣየቋረፅኩን። ኣነ እውን ኣብቲ ዝነበርክዎ ቦታ ብዙሕ ንዓኣ ንምርካብ ማለት ብፌስቡክ ወይ ኢንስታግራም ንዓኣ ክዕልል ግዜ ኣይሰኣንኩን። ብሜሴንጀር ክንደዋወል ኣብዛሕና፣ ብዙሕ ኣዕለልና፣ ኣብ ጎና ኮንኩ። እናበለ ድሕሪ 6 ወርሒ፣ ማለት 1 ዓመትን 6 ወርሕን ምስ ተቐመጠት፣ ንዓዳ ክትምለስ ከም ትደሊ፣ ካብ ዓዲ ዓረብ ተመሊሳ ከዓ ስራሕ ክትጅምር ከም ትደሊ ኣብ ዓዳ፣ እቲ ወዲ ብጣዕሚ ከም ዝፈተወቶ፣ ክትሪኦ ከም ዝቸኮለት፣ ብጣዕሚ ከም ዝተሻኾለት ትነግረኒ። ኣነ እውን ውሽጠይ ዘሎ ስምዒት እንዳሓባእኹ ንክትከይድ ነገርክዋ። በቃ ተፈቲኺ ኺዲ በልክዋ ጨኪነ። ንሳ እውን ብዙሕ ኣይጸንሐትን፣ 3 ወርሒ ጸኒሓ፣ 1 ዓመትን 9 ወርሕን ኣከባቢ ጸኒሓ፣ እቲ ዝሓዘቶ ኣከበቶ ንእሽተይ ገንዘብ ብምሓዝ ናብ ዓዳ፣ ናብ ዓዲ ክትምለስ ፈተነት፣ ሞኮረት። ኮይኑ እውን ንእሽተይ ጽንሕ ኢላ ከባቢ 1 ወርሒ ምስ ጸንሐት፣ 1 ዓመትን 10 ወርሕን ምስ ገበረት፣ እቲ ነገር ከም ዝሓሰበቶ ኮይኑ ተሳኺዕላ በጺሓ ዓዳ። እቲ ብጣዕሚ ብህርፈት ዝተጸበየቶ፣ ኩል ግዜ ብቪድዮ ትደዋወሎ፣ ስራሕ ዘይብሉ ናይ ሰፈር መንእሰይ ክትረኽቦ ከኣለት። ቀጺሉ እውን መሓዙተይ ኣብቲ ዝዓበኹሉ ቦታ ዝነበሩ መሓዙተይ፣ ማለት እቲ ብቐረባ ኣነ ከም ዝፈትዋ ዝፈልጥ ዝነበረ መሓዛይ፣ ብተደጋጋሚ ንዓይ ይጽሕፈለይ ነይሩ። መጺኣ ኣላ፣ ከም ዝበለ ወዲ ሒዛ ኣላ፣ እቲ ኣነ ዝፈልጦ ትነግረኒ ነበረት ማለት እዩ። ምስኡ ክልተ ሰለስተ ሻዕ ኣብ ቤት መስተ፣ ኣብ ናይ ምሸት ክለብ ተራኺቦም ከም ዝነበሩ፣ ብተደጋጋሚ ምስኡ ከም ትሰቲ፣ ዋላ ብዙሕ መስተ ትሰክር ገለ ኣይትኹን፣ ግን ከም ትሰቲ እንዳነገረኒ፣ ውሽጠይ ክርበሽ ጀሚሩ። ማለት እቲ ካብ ህፃነይ ኣትሒዘ ዝፈትዋ ዝነበርኩ ቆልዓ ናይ ካሊእ ኮይና ክርኢ ብጣዕሚ ይረብሽኒ፣ ብጣዕሚ ረብሽኒ። ከምዚ እንዳበለ ህይወት ቀጺሉ። ንእሽተይ ምስ ጸንሐት፣ ከባቢ 2 ወርሒ 3 ወርሒ ምስ ጸንሐት፣ ዝኾነ ኣጋጣሚ ፌስቡክ ኣትያ፣ ደዊለ ብሜሴንጀር ከዕልላ ጀመርኩ። ጀሚረ ንእሽተይ ምስ ኣዕለልና፣ እቲ ትዋግዐኒ ዝነበረት ዕላል ከምቲ ንቡር ኣብ ዓዲ ዓረብ ከላ ተዋግዐኒ ኣይኮነን። ምኽንያቱ ከዓ ይመስለኒ ምስቲ ኣፍቃሪኣ ስለ ዘላ ይመስለኒ፣ ብዙሕ መልስታት ክትህበኒ ኣይከኣለትን። ኮይኑ ግን ኣነ ብትዕግስቲ እንዳደወልኩ ክጥይቓ፣ እንታይ ኣሎ ህይወት፣ ከመይ ኣሎ፣ ኣዶኺ ከመይ ኣላ ክብላ ጀመርኩ። እናበልኩን ቀጺለ ቀጺለ፣ ዝኾነ ኣብ ከባቢ ገዛ ተኻርዮምላ ስራሕ ክትጅምረሉ ከባቢ፣ ስራሕ ይጅምር ኣለኹ ኢላ ትጽሕፈለይ ብፌስቡክ። እቲ ነገር እንዳሕሰበኒ እንታይ ከም ዝኾነ ንኸማኽራ ዝኣክል ኢለ ይጥይቓ። እንዳ መስተ እዩ፣ ኣብ ጎነይ ኮይኑ ስለቲ ነገር እሱ ብበዝሒ ብጥልቀት ዝፈልጥ ኣፍቃሪያ ኣሎ፣ ክሕግዘኒ እዩ። ጽቡቕ ከም ዝሰርሕ ተስፋ ይገብር። ቦቲ ነገር ንሱ ዝተለወጣ ብዙሓት ደቂ ኣንስትዮ ከም ዘለዋ ደጋጊማ ትነግረኒ። እቲ ነገር ጽቡቕ ክኾነላ እንዳተመነኹ፣ ምንም ዝፈራሕዎ ፍርሓት የለን። ማለት ጽቡቕ ዝኽኾነላ መሲልኒ፣ ህይወታ ብኡ ትመርሕ መሲልኒ። ማለት ምስቲ ኣብ ግዜ ህፃንነታ ዝዓበየትሉ ሰፈር ኣዲኣ ትሰርሖ ዝነበረት ስራሕ ዝመሳሰል መሲሉ ስለ ዝተሰምዐኒ፣ ዋላ ሓንቲ ዝኸብዳ ኣይመሰለንን። ኢሉ እንዳበለ ቀጺሉ ስራሓ ትጅምር እሞ፣ ይኹን ደኣ እምበር ከባቢ 6 ወርሒ ብዙሕ ሰብ ኣብቲ ገዛ ክእከብ ጀሚሩ፣ ብጣዕሚ ክፍቶ ጀሚሩ። እቲ ንቡር ናይ ኣዲኣ ናንዳ ስዋ ህይወት፣ ስራሕ ኣብቲ ገዝኦም እዩ ክፍጠር ጀሚሩ። ብጣዕሚ በቃ ድሙቕ ዝኾነ ድባብ ተፈጢሩ ኣብቲ ገዛ። ናይ ሰፈርና ናይ መተዓቢተይ እውን ከይዶም ኣብቲ ገዛ ክርእይዎ ከድምቕዎ ጀሚሮም። ቁሩብ ምስ ጸንሑ፣ ከባቢ 5 ወርሒ ምስ ጸንሑ፣ ብዙሕ ዝኣከበቶ ገንዘብ እውን ኣይነበረን። ትሰርሕ፣ ምስ ኣፍቃሪያ ይዝናነይሉ፣ ናብ ካሊእ ዓዲ ይኸዱ፣ ሕጉሳት እዮም ነይሮም ን5 ወርሒ። እዚ እንዳቐጸለ ዝኾነ ግዜ ኣፍቃሪኣ ሰብ ኣብቲ ገዛ በዝሒ ሰብ ብምእካቡ ምኽንያት ከይወስዱለይ ዓይነት ቅንኢ ሓድሮ እሞ፣ ንእሽተይ ኣብቲ ገዛ ምስ ተመሳሰልቲ ናቱ ዕድመ ዘለዎ ኣጓብዝ ዝኾነ ባእሲ ነገር ይፍጠር። ኣብቲ ግዜ ንሱ ንእሽተይ ሓደጋ በፂሕዎ ተጎዲኡ ስለ ዝነበረ፣ እቲ ኣብዚ ዝዓበኹሉ ሰፈር ዝነብር ናይ ቀረባ መሓዛይ እውን መተዓቢተይ እውን ይነግረኒ እቲ ዝተፈጠረ ነገር ኩሉ። ብህይወታ ምግራመይ ኣየቋረጽኩን። ቁንጅናኣ ከም ዘሎ ኣሎ፣ ብዙሕ ሰብ ዝእክብ ቁንጅና እዩ ነይርዋ። ምእካቦም ኣየቋረጹን። ናብ ገንዘብ ክትልውጦ ትምኩር ኣላ። ብዙሕ ነገር ኣብ ውሽጠይ ቅንእን ካልኦት ነገራትን እንዳተኣኻኸቡ ከዱ። እንዳበለ ቀጺሉ፣ ኣብቲ ገዛ ባእሲ ድሕሪ ምፍጣሩ፣ እቲ ገዛ፣ እቲ ወዲ ኣፍቃሪኣ ናቱ ከም ዝኾነት፣ ግዙፍ ብምዃኑን ብዙሕ ፍሉጥ ብምዃኑን እቲ ገዛ ክፍራሕ ጀመረ። እዚ ማለት ከዓ ኣብኡ ተኸይዶም፣ ዝወቕዖም ወይ ዝጸልኦም ወይ ናቱ ጸላእቲ ዝኾኑ ምስኣ ተተዛሪቦም ዝመስሎም፣ ብዙሓት ተመሳሰልቲ ዕድመ ዘለዎም መናእሰይ በዚሖም እቲ ገዛ ክፍራሕ ጀሚሩ። ስራሕ እውን ክሰርሕ ኣይከኣለን ከም ንቡሩ። ኣብ መበል ሻውዓይ ሻምናይ ወርሒ ምንም ስራሕ ክሰርሕ ኣይከኣለን። እቶም ዝነበሩ፣ ዝሰትዩላ ዝጥቀሙላ ሰባት እውን ክጠፍኡ ጀሚሮም። ኣብቲ ግዜ ንሱ፣ ንሳ እውን ጭንቀት እንዳበዝሓ ከደ እሞ፣ ገዛ ክራይ ዋላ ኣልኮል ትገዝአሉ፣ ቢራ ትገዝአሉ ገንዘብ ክትስእን ጀሚራ። ትጨናነቕ እያ ነይራ። ሽዑ፣ ምጽሕሓፍ ጀሚርና ነይርና ፌስቡክ። ኩሉ እቲ መሓዛይ ዝነግረኒ ዝነበረ ነገር ንዓይ እውን ተዕልለኒ። እሞ፣ ንምንታይ ካብቲ ከባቢ ዘይተርሕቕዮ ነቲ ኣፍቃሪኺ ኣብ ካሊእ ቦታ ዘይትራኸቡ፣ ስራሕኺ ዘይትቕጽሊ፣ ዘይትነግርዮ፣ ዘይትረዳድኡ ኢለ ከም ሓሳብ ከም ምኽሪ እዋ። እሺ ኢላ ሽዕኡ፣ ከባቢ 2 ወርሒ ምንም ክረዳድኡ ኣይከኣሉን። እቲ ገዛ ስርሑ ኣቋሪጹ ይቕጽል፣ ብዙሕ ሰብ ክመጾ ኣይከኣለን። እናበለ እውን፣ ቀጺሉ፣ ቀጺሉ እቲ ዝተራገፈ መስተ እኳስ፣ ንሱ ይሰትዮ ከም ዝነበረ እያ ትነግረኒ ነይራ፣ ብፌስቡክ ትጽሕፈለይ ነይራ። ሰለስተ ካሳ ቢራ ተራጊፋ፣ እቲ ሓደ ካሳ ቢራ ምሸት ካብ ናይ ምስታይ ድሌቱ ዝተላዕለ፣ እዚ ማለት ከዓ፣ ንሳ ከይዳ እውን መስተ ኣይቋረጸን። ካብ ህፃንነቱ ጀሚሩ፣ ካብ 10ይ ክፍሊ ዝወድቕ ጀሚሩ ምሳና ማለት እዩ። እስካዕ ዓዲ ዓረብ ከይዳ ተመሊሳ ስራሕ ትሕዝ መስተ ኣይቋረጸን። እሞ ኣብ ገዝኦም ዝሰትዮ ዝነበረ ስዋ ከዓ ኣዲኣ ምሻጥ ኣብይዋ፣ ብዙሕ መዓልታት ዝጸንሐ ሕይል ዝበለ ስዋ ይሰቲ ነይሩ። ቢራ ምንም ክጠቕሞ ኣይከኣለን። ቢራ፣ ሓደ ካሳ ከይወደአ ይኸደላን ገዝኡ። ነገር ፍቕሪ ኮይንዋ ግዲ ኩሉ ግዜ ካብቲ ዘራገፈቶ፣ ሰለስተ ተራጊፋ እቲ ሓደ እሱ እዩ ዝሰትዮ። ከምዚ እንዳበለ ቀጺሉ ህይወት፣ ብዙሕ ክትጭነቕ፣ ክተዕልለኒ፣ ብጣዕሚ ክጨንቃ ጀሚሩ፣ ትጽሕፈለይ ነይራ ኣብዚ ሰዓት እዚ። ከምዚ እንዳበለ ቀጺሉ ብዙሕ ምስ ጸንሐ እውን፣ እቶም ኣጓብዝ ክመጹላ ክምለሱላ ኣይከኣሉን። ማለት ክጥቀሙላ ኣይከኣሉን። መኽፈሊ ገዛ ክራይ፣ መኽፈሊ ገዛ ክራይ፣ መኽፈሊ ናይ ቢራ መግዝኢ ክትስእን ጀሚራ። ኣብቲ ግዜ እዚ ከም ዝመስለኒ ንዓይ ምዝራብ ኣስኪፍዋ እዩ ነይሩ። ኣነ እውን ከመይ ክነግራ፣ ከመይ ክሕግዛ፣ መንገድታት ኣብ ዝደልየሉ ሰዓት እዩ ነይሩ። ከምዚ እንዳበለ ከዓ ቀጺሉ፣ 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 ከባቢ 1 ዓመት ኣብ ትመልአሉ ግዜ፣ ቁሩብ ጋያሹ ማለት፣ ናታ ጥባቐ ሪኦም፣ ናብቲ ገዛ ዝመፁ በዓል ሃፍትታት ምምፃእ ጀሚሮም። ብዝኾነ ኣጋጣሚ ሪኦምዋ ቆንጆ ጓል ኣላ ኢሎም ምምፃእ ዝጀመሩ፣ ውሱናት በዓል ሃፍቲ ነይሮም፣ ሰለስተ ኣርባዕተ ዝኾኑ መሓዙት። እቶም በዓል ሃፍቲ እሳ ካብቲ ትነብረሉ ከተማ፣ ኣብ ካሊእ ከተማ ቀረብኡ ትርከብ ከተማ እዮም ዝነብሩ ነይሮም። እና ናብቲ ገዛ መፂኦም፣ እቲ ገዛኣ ክሰርሐላ ይጅምር፣ ንእሽተይ ክሕግዝዋ ይጅምሩ። ተወሳኺ ካብቲ ዝሰተይዎ ንላዕሊ ገንዘብ እንዳገደፉ ሕጉስቲ ትኸውን፣ ስራሕ ይጅምር እሞ ምስ ተፍቃሪኣ እዚኦም እውን ከይስእኖም ኣብ ካሊእ ከድካ ተትሰቲ ገንዘብ ክህበካ ኢላ፣ ክትዘራረቦ ትጅምር። ንዓይ እውን እቲ ዘመኸርኳ ሓሳብ እሱ ስለ ዝነበረ ከምዚ ሓሲበ ኣለኹ፣ ከምዚ ኢለዮ ኣለኹ፣ ጀሚርና ኣለና ምዝርራብ፣ እሺ ኢሉኒ ኣሎ ኢላ፣ ወግዕታታ ክትነግረኒ ትጅምር። እንዳነገረትኒ ከዓ ከይዳ፣ ናብኡ ምቕጻል ተስማዕሚዖም፣ ንሱ፣ መዓልታዊ 150፣ 100 ቅርሺ ክትህቦ ጀሚራ። ኣብ ካሊእ ገዛ ከይዱ ዝሰትየሉ። እቲ ገዛ፣ እሱ ስለ ዘየለ፣ ካልኦት ኣጓብዝ እውን ንእሽተይ ብውሕዱ ምምፃእ ጀሚሮም። ማለት ዝተዋኣሱ ዝተፈለየት ካብኡ ስለ ዝመስሎም ኣብቲ ግዜ ንሱ ክረኽብዋ ኢሎም ዝሓስቡ ዝነበሩ፣ መሓዙትና እውን ናብቲ ገዛ ምምፃእ ጀሚሮም። እቲ ገዛ ክእከብሉ፣ ከዕልልሉ፣ ከዋግዕሉ ይጅምሩ፣ ክሰትይሉ እውን ይጅምሩ። ጽቡቕ ከም ዘሎ፣ ስራሓ፣ ተጀማሚሩ ከም ዘሎ ትነግረኒ። ሕጉስ ኮይነ፣ ኩሉ ነገር ከምኡ ክቕጽለላ ክትጥንቀቕ ከም ዘለዋ፣ እንዳማኸርክዋ፣ ዝኾነ ሰዓት፣ እቲ ኣፍቃሪኣ ከም ንቡሩ፣ እቲ ቅንኡ ተላዒልዎ ምምጻእ ይጅምር። ኩሉ ግዜ ኣብ ካልእ ይሰትን። ሓደ ሓደ ሻዕ እኳ ክመጽእ ኢሉ ሕይል ስለ ዝበላ በቃ ምጻእ ኢላ ንኽመጽእ ትነግሮ። ቀጺሉ እውን ንሱ እውን መጺኡ በቃ ምስታይ ጀሚሩ። እቶም መናእሰይ ካልኣይ እቶም ናቱ መሓዙት ዝነበሩ ማለት መታዕቢቲ ንዕኡ ሪኦም ኣሎ እዩ ምሳኣ ኢሎም ካልኣይ ካብቲ ገዛ ምጥፋእ ጀሚሮም። እቶም በዓል ሃፍትታት ግን ከም ልሙዶም ከም ልማዶም ኣይጠፍኡን፣ ኣይፈልጥዎን። ካብ ካሊእ ዓዲ እዮም መፂኦም፣ ስለቲ መንእሰይ ዝፈልጥዎ የለን። ብዙሕ ዓውዓው ዝብሉን ኣይኮነን ብድሕሪኡ ንዕኦም ከይትስእኖም ስለ ዝፈርሐ እና እንዳበለ እውን ህይወት ቀፂሉ። ሓደ መዓልቲ ንሱ ብዝሰትዮ መስተ ምኽንያት ገንዘብ ብዙሕ ክትእክብ ስለ ዘይከኣለት ገዛ ክራይ መኽፈሊ ስኢና ኣብ ትጨናነቐሉ ግዜ ሓደ ዝሕግዛ በዓል ሃፍቲ፣ ብቐረባ ዝሕግዛ ዝነበረ በዓል ሃፍቲ ማለት እዩ፣ ችግራታ ጭንቀታ ኣብ ቀረባ ኮይኑ ከዋግዓ ይጅምር። ካብ ኣብቲ ገዛ ዝጥቀሙ ዝነበሩ ሓደ እዩ። እሳ እውን ትነግሮ ተዕልሎ ስራሕ ብዙሕ ከም ዘይኮነ እና ገዛ ክራይ ንኣልኮል መግዝኢ እኳስ ገዛ ክራይ ተኸፊላትሉ ከም ዘይትረክብ ትነግሮ። እሺ ኢሉ ኩሉ ነገራታ ሰሚዑ ንጽባሒቱ ሓደ መዓልቲ ብምጽናሕ በዛ ናይ እግሪ መኪንኡ እቲ ትደልዮ ቢራታት ሒዝላ ይመጽእ። ሒዝላ መጺኡ ይህባ፣ ሕጉስቲ ትኸውን። ብምቕጻል እውን ቀጺላ እውን ዝገበረቶ ነገር ተትህሉ እንታይ ነይሩ? ንኣፍቃሪኣ ኣብ ካሊእ ንክሰቲ ደጋጊማ ትጥይቖ። ብዙሕ ግዜ ንኸይመጽእ እቲ ስራሕ ጽቡቕ ንክኸውን ኣብቲ ገዛ ደጋጊማ ትጥይቖ። ብመጠኑ ስለ ዝሰምዓ ይኸይድ። ኮይኑ እውን እንዳሰሓቐት ሕጉስቲ ኮይና ምስቶም ናይቲ በዓል ሃፍቲ ዝእከቡ ዝነበሩ መሓዙት መሳርሕቲ ምስኦም ቅርብ ኢላ ክተዋግዕ፣ ክተተኣናግዶም፣ ክተዕልሎም ጀሚራ። እንዳበለት እውን ቀጺላ ሓደ መዓልቲ ካብቶም በዓል ሃፍትታት እቲ ሓደ ብትኹረት ክጥምታ፣ ንዒ ኮፍ በሊ ጎነይ ክብላ ጀሚሩ። እንዳበለ እውን ቀጺሉ ኣርባዕተ መዓልቲ ሓሙሽተ መዓልቲ ካብ ከምኡታት ፍልይ ዝበለ ምርኣይ ትጅምር። ኣኽሱም ዝበሃል ከተማ ኣሎ፣ ኣብቲ ትነብረሉ ከተማ ቀረባ ማለት እዩ። ኣብኡ ከይዶም ንክዝናነዩ ሓደ መዓልቲ ብሓደ ከይዶም ካብቲ ዘለቶ ጭንቀት ውሽጢ ንኸውፅኣ ክረጋጋእ ከም ዝደሊ ብተደጋጋሚ ክጥይቓ ይጅምር። ቀልጢፋ እሺ ኣይበለትን። ብቐስታ ብምሕሳብ ኣፍቃሪኣ ኣብ ካሊእ እንዳ መስተ ከይዱ ንክሰቲ ጥዕይ ዝበለ ገንዘብ ማለት ኣብዝሕ ኣቢሉ ዝሰትየሉ ገንዘብ ሂባ ሓደ ምሸት ካብቲ ትሰርሐሉ ዝነበረት እንዳ መስተ እተን ንዓኣ ዝሕግዛኣ መሓዙታ፣ ኣብ ዓዳ ዝነበራ መሓዙታ እቲ ገዛ ንክሪኣላ ገይራ ምስቲ ዝሕግዛ በዓል ሃፍቲ ናብቲ ከተማ ትኸይድ፣ ናብቲ ኣኽሱም ዝበሃል ከተማ ማለት እዩ። ናብቲ ከተማ ከይዳ ሓድሽ ፍቕረኛ ልክዕ ከም ዘለዋ ዓይነት ይመስል። ጽቡቕ ግዜ የሕልፉ። ኣብ ጽቡቕ ሆቴል፣ ኣብ ጽቡቕ ዓራት፣ ጽቡቕ ነገራት የሕልፉ ምስቲ ብዕድመ ዝበልጻ በዓል ሃፍቲ። ኣፍቃሪኣ ኣብቲ ግዜ ንሱ ክፈልጥ ኣይከኣለን፣ ምንም ነገር ክፈልጥ ኣይከኣለን። ኣፍቃሪኣ ማለት ብዙሕ ሽጋራ ዋላ ዘትክኽ ተኾነ ይሰቲ ዋላ ተኾነ ትኹረቱ ግን ኣብኣ ከም ዘሎ ኣይጠፍኣን። ኩሉ ግዜ ትሓስብ እያ እዚ። በዚ ብምቕጻል ነቲ በዓል ሃፍቲ ዘለዎም ነገር ሚስጥር ኮይኑ ንክቕጽል ትነግሮ። ንስርሓ እውን ጽቡቕ ከም ዘይኮነ መጺኡ ክጥቀመላ ከም ዘለዎ ትነግሮ። ከም ልሙድ ኣርባዕተ መዓልቲ ሓሙሽተ መዓልቲ ዝኸውን ሒዝዋ ይመላለስ ናብቲ ከተማ፣ ናብቲ ኣኽሱም ዝበሃል ከተማ ሒዝዋ ይኸይድ። ይሓድሩ፣ ንግሆ ብለይቲ ይመልሳ። ከምዚ ዓይነት ልምድታት እንዳዕበየት ትኸይድ። ገንዘብ እውን ዘድልያ ገንዘባት ክህባ ይጅምር። በዓል ሃፍቲ ብዙሕ ኣይጸንሐን፣ መሓዙቱ እውን ብዙሕ ኣይጸንሑን። ከባቢ ግንኙነት ጀሚሮም ሸውዓተ ሸሞንተ ግዜ ናብ ኣኽሱም ምስ ከዱ፣ ምስ ሓደሩ ተመሊሱ ክመጽእ ኣይከኣለን። ጠፊእኻ ኢላ ስልኪ ምድዋል ምሽቓል ትጅምር። ክመጽእ ኣይከኣለን፣ ስራሕ በዚሕኒ ገለ ዝብሉ ዓይነት ምኽንያታት ከም ዝህባ ነበረ እያ ነጊራትኒ። ከምዚ እንዳበለ ኩሉ ነገር ይቕጽል። ኣነ እውን ከም ዘፍቅራ ኣይነገርክዋን፣ ከም መተዓብይቲ ኩሉ ነገር ኣብ ጎና ኮይነ ክሰምዖ ክሓዝን ጀሚረ። ቀጺሉ ምሕዛነይ ኣየቋረጸን። ኩሉ ግዜ ካብ ስራሕ መልሲ ትጽሕፈለይ ዶ ትኸውን ኢለ እየ ዝጽበ፣ ከመይ ኢላ ሃለዋታ ንምስማዕ እናበለ ቀጺሉ። ቀጺሉ ብዙሕ ዝተለመደ ልሙዳት ነገር ስራሕ እንዳጠፍኣ ከይዱ። ስራሕ ምንም ክትሰርሕ ኣይከኣለትን። እቶም በዓል ሃፍትታት እውን ክመጹ ኣይከኣሉን። ይመስለኒ ኸዓ ዝደለይዎ ነገር ስለ ዝረኸቡ፣ ነቶም መሓዙት እውን ምሳይ ሓዲራ ኢሉ ምስ ነገሮም፣ እቶም ካልኦት በዓል ሃፍትታት እውን ካብቲ ገዛ ዝተበተኑ መሲሉ እዩ ተሰሚዕዋ። እሱም ክመጽእ ኣይከኣለን። ምንም ብዘይትፈልጦ ምኽንያት ጠፊኡ። ኩሉ ግዜ ኣብ ትድውለሉ ግዜ ጠፊእካ ኢላ መመኽኔታ ምኽኒት ጥራይ። ጸጊምኒ ኣብ ትብሎ ከም ቀደም ክሕግዘኪ ክብላ ኣይከኣለን። እዚ ኣብ ውሽጣ ገይራ ኣፍቃሪኣ ብትወን ነበረት፣ ካብ በዓል ሃፍቲ ተቐቢላ ትወን ነበረት ገንዘብ ብዙሕ ሽጋራ፣ ብዙሕ መስተ ብምብዝሑ ምኽንያት ኣካላቱ ብጣዕሚ ስለ ዝረቐቐን ዝተጎድአን፣ ሓደ ምሸት ብጣዕሚ ካብ መጠን ንላዕሊ ሰትዩ ስለ ነበረ ንንግህኡ ምንቅስቓስ ይኣብዮ እሞ ብከቢድ ይሓምም። ሓሚሙ ሕክምና ኣሕዋቱ ዋላ ንሳ ኮይኖም ብሓደ ወስድዎ ሕክምና። ሕክምና ዝወስድዎ ግዜ ንእሽተይ ምስ ተረጋግአ ናይ ደም ዝተፈላለዩ ምርመራታት ተገይርዎ፣ ማለት ክብደቱ ካብ መጠን ንላዕሊ ስለ ዝቐነሰ ጉበቱ ከም ዝተጠቕዐት፣ ማለት ብመስተ ከዓ ይመስለኒ፣ ንሳ እውን ከምኡ ይመስላ። ካብኡ HIV ከም ዘለዎ እውን ይነግርዎ። ንሳ ትኾኖ በቃ ኩሉ ነገር ጸቢብዋ ጸልሚትዋ HIV ከም ዘምጸላ ምሕሳብ ትጅምር። ማለት ካብ ካልኦት ስተ ኢላ ምስ ሰደደቶ ምስ ካልኦት ሰትዩ ዓዊሉ HIV ኤድስ በቲ ሕማም ንሱ ተለኺፉ መጺኡ ንዓኣ እውን ከም ዝለኸፋ ምሕሳብ ትጅምር። ኩሉ ነገር ጸቢብ ይኸውን። ብጣዕሚ ይጸባ ዓቕላ፣ ኩሉ ነገር ይጸባ፣ ትጭነቕ፣ ምስ ወላዲታ ዋላ ክትስማዕማዕ ኣይከኣለትን። እንዳበለ ቀጺሉ ቀጺሉ ብዙሕ ጽቡቕ ተጓንፎታት ኣይሓለፈትን ብድሕሪኡ። ሽዑ ብጽኑዕ ስለ ዝሓመመ ጉበቱ እውን ስለ ዝተጎድአት፣ እቲ መተዓቢትና ማለት እቲ ኣፍቃሪኣ ሽዑ እዩ ነይሩ ዝሓለፈሉ ግዜ። ህይወቱ ሓሊፉ። ስራሕ ኣጥያ ሓሚቓ ኣብ ልዕሊ ሕማምን ሓዘንን ኩሉ ነገር ከቢድዋ ዓቕላ ይጸባ ይጨንቃ። ኣነ ኣብዚ ግዜ እዚ ጠፊኣትኒ እያ ዘላ፣ ክረኽባ ኣይከኣልኩን። ህይወት ይቕጽል ከም ንቡር ኮይኑ፣ እቲ ዝሞተ ኣፍቃሪኣ ተረሲዑ ስራሕ ንክትጅምር፣ ኣፍቃሪኣ ብናይ ጉበት ችግር ከም ዝሞተ ጽሕፈለይ። ስራሓ ትቕጽል፣ ቀጺላ ስራሓ ምስራሓ ትጅምር። ምስራሓ ጀሚራ ከዓ ዝሕዝን ነገራት እዩ ነይሩ ብድሕሪኡ። ኣብ መወዳእታ ናብቲ ዓዲ ተመሊሰ ከይደ ከም ዝተዛረበትኒ እንተኮይኑ፣ ኣብቲ ትነብረሉ ከተማ ዘለዉ ሰባት ንከይፈልጥዋ ናብ ኣክሱም ዝበሃል ናይ ቀረባ ከተማ ከይዳ እያ መድሓኒት፣ ማለት እዚ ከዓ እቲ ዕድመ መናውሒ እንብሎ መድሓኒት ናይ HIV ክተምፅእ ጀሚራ እንዳኸደት። በዚ መሰረት እውን በቃ ቀፂላ ቀፂላ ብተደጋጋሚ ምምልላስ ምስ ኣብዝሐት፣ ዘሕዝን ነገር እዩ ነይሩ ብጣዕሚ። ካብኡ እውን ሓደ መዓልቲ ከም ኣጋጣሚ ኣብቲ ኣክሱም ዝበሃል ቦታ ከይዳ ካብቲ መድሓኒት መናውሒ ዕድመ እትቕበለሉ ሕክምና ናብ ገዝኣ ክትወፅእ መድሓኒታ ሒዛ ኣብ ትወፀሉ ግዜ ብኣጋጣሚ እቲ ዓሚላ ዝነበረ በዓል ሃፍቲ ኣብቲ በሪ እቲ መድሓኒት ትቕበለሉ ፋርማሲ ማለት ናይ ሕክምና ኦፊስ እትው ክብል ይራኸቡ። ብጣዕሚ ደንጊፃ፣ ውሽጣ ተረቢሹ፣ እንታይ ከም ዘምፅኦ ክትጥይቖ ትጅምር። ንሱ እውን ብጣዕሚ ብምድንጋፅ ብጣዕሚ ነገራት ውስብስብ ብምግባር ንሰብ ዝኾነ መድሓኒት ክጥይቕ ከም ዝመፀ፣ ብቐረባ መሓዝኡ ብHIV ዝተተሓዘ መሓዝኡ ከም ዘሎ ነገር ደባቢሱሉ ይሓልፍ። ኣይኣመነቶን። ብከምኡ ኣጋጣሚ እውን ናብቲ ብቐረባ ትፈልጦ ናይ ሕክምና በዓል ሞያ ብተደጋጋሚ ብምኽያድ ብቐረባ ተማኽሮ። ከምዚ ዝበለ ሰብ ነይሩ፣ ትፈልጦ ዶ ትኸውን? ሃለዋቱ ክጥይቐካ ኢለ ከመይ ኣሎ ኢላ ክትጥይቖ ትጅምር። እቲ ናይ ሕክምና በዓል ሞያ እውን፣ እቲ መድሓኒት ዝህባ በዓል ሞያ እውን፣ ንሱ ማለት እቲ ብHIV ብዙሕ ዓመታት መድሓኒት እንዳወሰደ ዝነበረ ሰብ ዲኺ ትብልኒ ዘለኺ ኢሉ፣ ትፈልጦ ስለ ዝመሰላ ክትጥይቓ ይጅምር። ድንግፅ ብምባል ክንደይ ዓመት ዝኣክል መድሓኒት ከም ዝወሰደ ክትጥይቖ ጀሚራ። ኣብቲ ግዜ ንሱ እቲ ናይ ሕክምና በዓል ሞያ ዝነገራ፣ ቅድሚ ናታ ዓሚል ምዃኑ ኣብቲ እንዳ መስተ፣ ናይ HIV ሕሙም ኮይኑ ናብኡ፣ ሽዑታት፣ እቲ ናይ ሕክምና በዓል ሞያ ክነግራ ይምኩር፣ የርድኣ። ቅድሚ ንሳ ናይ ቢራ ወይ ናይ መስተ ገዛ ከፊታ ስራሕ ምጅማራ፣ ንሱ ንብዙሕ ዓመታት መድሓኒት ከም ዝጥቀም፣ ብፅቡቕ ኩነታት ከም ዘሎ፣ ንስኺ እውን ከምኡ ዓይነት ሰብ ኮንኪ፣ ጠንካራ ኮንኪ ክርእየኪ ይደሊ ኢሉ፣ ከም ኣብነት ገይሩ እቲ ሰብ ንሱ ጠቒሱ፣ ጥንካሬ ንክህልዋን ንክትብርትዕን፣ ብዙሕ ዓመታት መድሓኒት ተጠቒሞም ብፅቡቕ ኩነታት ዝርከቡ ሰባት ሓደ መርኣያ ኮይኑ ከም ዝርከብ እቲ ሰብ ንሱ እቲ ብተደጋጋሚ ናብቲ ከተማ ንሱ ወሲዱ ዘዝናንያ ዝነበረ ሰብ ማለት እዩ ይነግራ። ኣብቲ ግዜ ንሱ ናይ ኣፍቃሪኣ ሞት እንዳስታወሰት፣ እቲ ነፍቃሪኣ ኣምፂኻለይ ትብሎ ዝነበረት ሕማም ባዕላ ኣክሱም ከይዳ ከም ዝኣረየቶ እንዳሓሰበት ምንባዕ ኣየቋረፀትን። እቲ ሓኪም እውን ክትነብር ከም ትኽእል፣ ተስፋ ክትቆርፅ ከም ዘይብላ ደጋጊሙ ይነግራ። ንሳ ግን ምንባዕ ኣየቋረፀትን። ዘንብዓ ዝነበረ ምኽንያት ከዓ እቲ ሕማም ባዕላ ኣርያ ኣፍቃሪኣ ከም ዝቐተለቶ ስለ ዝፈለጠት እዩ ነይሩ። ቀፂሉ እውን ንእሽተይ ምስ ፀንሐት፣ ውሽጣ እንዳተረበሸ፣ ናይ ኣፍቃሪኣ ሞት እንዳተዘከራ፣ እቲ ሕማም ባዕላ ከም ዘምፀቶ ካብቲ በዓል ሃፍቲ እንዳፈለጠት ምስ ከደት፣ ህይወታ ፅቡቕ ክቕፅል ኣይከኣለን። እቲ ትሰርሐሉ ስራሕ እውን ብፅቡቕ ብከምቲ ዝነበራ መልክዕ፣ ቁንጅና፣ ፅባቐ ማለት እዩ፣ ክቕፅል ኣይከኣለን። ህይወታ መሕዘኒ እዩ ኮይኑ። ቀፂለ ከባቢ ሓደ ዓመት ተቐሚጠ ዝተመለስኩሉ ግዜ ዝረኸብክዋ እታ ናይ ብቁልዕነተይ ኣትሒዘ ዝፈትዋ ጓል ኣይኮነትን። ብጣዕሚ ሓሚቓ፣ ብጣዕሚ፣ ብጣዕሚ ሓሚቓ። ከቢድ እዩ ነይሩ። መጀመርያ ምስ ረኣኽዋ ብጣዕሚ ዘደንግፅ፣ ብጣዕሚ እየ ደንጊፀ። ሽዑ እየ ከዓ ስጋ ድዩ መልክዕ ምባል ጀመርኩ። ገፃ ዝነበረ ስጋ ናበይ ከም ዝኸደ ኣይፍለጥን። ገፃ ንምርኣይ ተሽግር፣ ብጣዕሚ ቆንጆ ከም ዘይነበረት፣ ብጣዕሚ ሕማቕ ኮይና፣ ብጣዕሚ ፅብቕቲ ከም ዘይነበረት፣ ብጣዕሚ ሃሳስ ናይ ገፅ ሕብሪ ሃልይዋ እየ ረኺበያ እንዳበለ እውን ቀፂሉ። ብድንገት ሓደ መዓልቲ ካብታ ዝተሳፈርኩላ ባጃጅ ውርድ ኢለ ሒዛቶ ዝነበረት ፌስታል ትቕብል ኣቢለ ሒዘ፣ ምሳይ ዶ ክትከዲ ሓፍተይ ኢለና። ብድንጋፀ ሪኣትኒ። ምግቢ ንክንበልዕ ኣብቲ ከባቢ ናብ ዝነበረ ሬስቶራንት ወሲደ ኮፍ ንበል ኢለ ኮፍ ኣቢለ፣ ከመይ ኣለኺ? ንምንታይ ከምዚ ኮይንኪ ኢለ ከማኽራ ጀሚረ። ድሕሪኡ እውን ብተደጋጋሚ ተራኺብና፣ ዝተፈላለዩ ነገራት እውን ክሕግዛ ጀሚረ። ማለት ብዙሕ ኣይኮነን፣ ግን ብንእሱ ክሕግዛ ጀሚረ። ኩሉ እቲ ህይወት፣ እቲ ዘሕለፈቶ ንዓይ ዘይነገረትኒ ነገራት፣ ማለት እቲ ኣብ ሕክምና ከይዳ ዘጋጠማ ነገራት ኣብዚ ሰዓት እዩ እዚ ነይሩ ነጊራትኒ። ኩሉ ኣዕሊልና። ብጣዕሚ ውሽጠይ ቆሲሉ። ህይወት እዛ ጓል ሄዋን እውን ብጣዕሚ ውሽጠይ ዝረብሽ ኮይኑ ካብ ህይወተይ ከይወፀ እስካዕ ሕዚ ብገጂፉ ዘስታውሶ ታሪክ ኮይኑ ኣሎ። የስታውሶ ከዓ ኣሎ። እዚ ይመስል ነይሩ ህይወታ። ብጣዕሚ እዩ ዘሕዝን። ብጣዕሚ። ትነብር ኣላ። ህይወት እትፈትዎ ሰብ ከምዚ ሬስእነካ ሕጂ ከዓ ብዝረኣኽዋ ቁፅሪ ሕጉስ ስለ ዘይኮንኩ ካብቲ ዝዓበኽሉ ኣብቲ ንብዙሕ ዓመት ከይደዮ ዝነበርኩ ቦታ ተመሊሰ ክነብር እየ ወሲነ።